تواخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين، وأن يجعلنا مفاتيح للخير مغاليق للشر، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ረቢ ስብሓነ ወተዓላ ወፊቑና ኣስተምህሮ ናይ ፍቅሂ ብፍልይ ዝበለ ኣቀራርባ ትሕዝቶ ሒዝናዮ ዘለና፣ ሎሚ እውን ኣብኡ ክንቅጽል ኢና። ክቡራት ኣሕዋተይ፣ ሒዝናዮ ዘለና ኣርእስቲ ስእላዊ መግለጺ ናይ ፍቅሂ ወይ ድማ ኣልፍቅህ ልሙሰወር፣ ነቲ ናይ ፍቅሂ ኣክንዲ ኣብኡ ከለኻ ትሰምዖ ጥራሕ ብስእሊ መልክዕ ገይሮም ዘቕረብዎ ኣሕዋት ንዑ ኢና ንርኢ ዘለና። ብዛዕባ ናይ ጠሃራ ኢና ዘለና። ናብ ሰላት ንኽትኣቱ ቅድሚ ኣብ ሰላት ምእታውካ ብዙሕ ነገራት ከተማልኦ ዘለካ ኣሎ። እዛ ሰላት እዚኣ ዓባይ ዒባዳኣ። ነዛ ዓባይ ዒባዳ ሰላት ድማ ናብኣ ክትበጽሕ እንተ ደኣ ኮይንካ፣ ቅድሚኡ ክማላእ ዘለዎ ሸርጢ ኣሎ። ምን ሽሩጥ ኣሰላት ድማ ኣጠሃራ እዩ። ጠሃራ ከተማልእ ኣለካ። እሞ ነቲ ጠሃራ ዝኸውን ማይ እንታይ ዓይነት ማይ ክማላእ ክኸውን ኣለዎ? ምኽንያቱ እቲ ማይ ነጃሳ ድኣትዎ ድዩ? ከምኡ ድማ ጣህር ድዩ? ጠሁር ድዩ? ነጂስ ኢሎም ኣብ ሰለስተ ዑለማእ ዝመቕልዎ። ኣየናይ እዩ እቲ ንዒባዳ ዝኾነና? ንዕኡ ብስፍሕ ዝበለ ኢና ንርኢ ዘለና ማለት እዩ። ጠብዓን ቅድሚ ሰላት ምእታውካ ክማላእ ዘለዎ ጠሃራ እዩ። ጠሃራ ድማ እታ ዝዓበየት ድማ ውዱእ እዩ። ውዱእ ዋጅብ ዝኾነሉ ግዜ፣ ውዱእ ሙስተሓብ ዝኾነሉ ዝብል ኣብቲ ዝሓለፈ ርኢና ኔርና ማለት እዩ። እቲ ኣቕሳም ናይ ውዱእ ዝብል መዓስ እዩ ውዱእ ዋጅብ ዝኸውን፣ መዓስ እዩ ሙስተሓብ ዝኸውን ዝብል ብስፍሕ ዝበለ ኣብታ ዝሓለፈት ኣርእስትና ርኢና ኔርና። ሎሚ ድማ ካብቲ እንሪኦ ብዛዕባ ናይ ፈድል ውዱእ፣ ፈዳኢል ኣልውዱእ፣ ፈዳኢል ኣልውዱእ። እዚ ውዱእ እዚ ሲ ረበል ዓለሚን ኣዚዙና፣ ያ ኣዩሃ ለዚነ ኣመኑ ኢዛ ቁምቱም ኢለ ሰላት ኢሉ፣ ፈግሲሉ ውጁሃኩም ኢሉ፣ ኢላ ኣኺር ኣያ ረቡና ዓዘ ወጀል ኣዚዙና። ናብ ሰላት ተደኣ ተበጊስኩም ውዱእ ግበሩ ኢሉ ረቡና ኣዚዙና። ሕራይ እዛ ውዱእ እዚኣ እውን ንሰላት ክትሰግድ ከለኻ ድዩ፣ ጠዋፍ ክትገብር ከለኻ ድዩ፣ ቁርኣን ክትቀርእ ከለኻ ውዱእ ትገብር? ነዓም። እቲ ውዱእ እንተ ደኣ ጌርካ ኣብ ሰላት ክትኣቱ ኢኻ። ናይ ሰላት ፈዳኢል፣ እቲ ሰላት ክንዲ ምንታይ ኣጅሪ ከም ዘለዎ ንፈልጥ ኢና። ዓቢ ፈድሊ ዘለዎ ኢንሻኣላህ ክንሪኦ ኢና። ላኪን ቅድሚ ኣብ ሰላት ምእታውካ እታ ውዱእ ጥራሕ ምግባርካ፣ ውዱእ ድማ ርእሱ ዝኸኣለ ፈዲላ ኣለዎ። ኣወለን ውዱእ እንተ ደኣ ገይሩ ሓደ ሰብ ኩላ ግዜ ክዝክራ ዘለዎ፣ ውዱእ ክትገብር እንከለኻ፣ ውዱእ ክገብሩ ዓበይቲ ክትርኢ ከለኻ፣ እዚ ውዱእ እዚ ቦታ ናይ ውዱእና ከነጸባብቆ ከለና፣ በሉ እዚ ውዱእ ዝግበረሉ ጽብብ ኢሉ ነይሩ እሞ ሕጂ ድማ ነስፍሖ ኣለና ተባሂሉ ማይ ዘዳልውልካ፣ እዚ ኩሉ እዚ ክንዲ ምንታይ ኣጅሪ እዩ ዘለዎ? ያ ኣኽዋን፣ ኣወል ሸይ ፈድል ናይ ውዱእ ኩላ ግዜ ምሳና ምስ ክንዝክሮ ዘለና፣ እዚ ውዱእ እዚ ክትገብር ከለኻ ሰበብ ሊመሓበቲላህ፣ መሓባ ናይ ረቢ ትረክብ። ውዱእ ጥራሕ ብምግባርካ፣ ነዓም፣ ውዱእ እንተ ደኣ ጌርካ መሓባ ናይ ረቢ ትረክብ። ረቢ እንተ ደኣ ፈትዩካ ኸኒ ካብኡ ዝዓቢ እንታይ ኣሎ? ቃለ ላሁ ዓዘ ወጀል፣ ኢነ ላሃ ዩሕቡ ተዋቢን ወዩሕቡ ልሙተጣሂሪን። ረቡና ዓዘ ወጀል እንታይ ኢሉ? ያዕኒ እቶም ዝፈትዎም ረብል ዓለሚን ኣተዋቢን። ኣተዋቢን ማለት ዘንቢ ገይሩ ዝምለስ። ዘንቢ ኣይገብርን እየ ኣነ፣ ኣነ ጣሂር እየ ዝብል ሰብ የለን። ካብ ዘንቢ ዓዲ ዝውዕል የለን። ኩሉ እብኒ ኣደም ኸጣእ ወኸይሩ ልኸጣኢን ኣተዋቡን። ኢዘን ተውባ ዝብሉ ዘንቢ ጌርካ ንዓንዶታ እዚ ትገብሮ ዘለኻስ ደይትገድፍ፣ ናብ ረብኻ ደይትምለስ ሕራይ ኢሉ እስትቕፋር ይገብር ይምለስ ማለት እዩ። ወይ ድማ ንበይኑ ምስ ረቢ፣ ያ ረቢ፣ እዚ ኩሉ ዓመታት ኣብ ዘንቢ ነይረ፣ ኣብ ሕማቕ ነይረ፣ ኻላስ ኩሉ ገዲፈ ኣለኹ፣ ተመሊሰ ኣለኹ ኢሉ ድማ ናብ ረቢ ክምለስ ከሎ ኣላህ ዓዘ ወጀል የፍራሕ ብተውበቲ ዓብዲሂ። ኢዘን ኢነ ላሃ ዩሕቡ ተዋቢን ወዩሕቡ ልሙተጣሂሪን። ጠሃራ ዝገብሩ፣ ጠሃራ ዘማልኡ ረበል ዓለሚን ይፈትዎም። እዚ ሓደ ማለት እዩ ሰበብ ሊመሓበቲላህ፣ መሓባ ናይ ረቢ ትረክብ። ካልኣይ ድማኒ ካብቲ ፈዳኢል ዓላመቱ ሊኡመቲ ሙሓመድ ሰለላሁ ዓለይሂ ወሰለም ሓይሱ ያእቱነ የውመ ልቅያማ ጉረን ሙሓጀሊን። ያ ሰላም! ካብቲ ዓላማ ምልክት ናይ ኡማ ናይ ረሱል ሰለላሁ ዓለይሂ ወሰለም ተኸተልቲ ናይ ነቢና ሙሓመድ ዓለይሂ ሰላቱ ወሰላም ሰዓብቲ ምልክቶም የውመል ቅያማ፣ የውመል ቅያማ ሲ ብዙሕ ህዝቢ እዩ ክእከብ። ኩሉ ሰብ ኣብዚ ዱንያ ዘሎ ህይወት ዘለዎ ላ መላኢካ ወላ ጅኒ ወላ ኢንሲ የውመል ቅያማ ነፍኽ ፊ ሱር ምስ ኮነ ፈሰዒቀ መን ፊ ሰማዋት ወልኣርድ፣ ኩሉ ኣብ ሰማይ ኣብ መሬት ዘሎ ኢላ ማሻ ኣላህ ኩሉ ይመውት ማለት እዩ። ብድሕሪኡ ድማ ኩሉ ክትስእ እዩ ኣብታ ረቢ ዝደለያ ድማ ምስ ተሰአ ክትስእ እንከሎ ካብ ኣቦና ኣደም ጀሚርካ ክሳብ የውመል ቅያማ ደሎስ ክንዲ ምንታይ ህዝቢ ክንዲ ምንታይ መላይን እዩ ዘሎ ብጀካ ረቢ ካሊእ ዝፈልጦ ቁፅሪ የለን ማለት እዩ። ኣብዚ ግዜ እዚ ኡመት ሙሓመድ ኣልሓምዱሊላህ ረብል ዓለሚን ካብ ኡመት ናይ ሰይድና ሙሓመድ ዝገበረና ኣብቲ ግዜ እቲ ኩሉ ህዝቢ ተኣኪቡ ናይ ኡመት ሙሓመድ ላኪን መለለዪ ኣለዎም፣ ዓላማ ኣለዎም። ፍልይ ዝበለ እንታይ ኮኖም ይኣትዉ? ጉረን ሙሓጀሊን፣ ብርሃን ኣብ ገጾም፣ ብርሃን ኣብ እግሮም። እግሩ እንዲ ሓጽብ ነይሩ ሓሙሽተ ግዜ መዓልቲ፣ ገጹ እንዲ ሓጽብ ነይሩ። ነዓም እምበኣሪ ጉረን ሙሓጀሊን ኮይኖም ይኣትዉ ይረኣዩ የውመል ቅያማ። ፍልይ ዝበለ ናይ ኡመት ሙሓመድ፣ ኡመት ሙሓመድ ኣበይ ኣለዉ ተባሂሎም ነለውልካ ብልጭ ብልጭ ይብሉ ማለት እዮም። ማሻኣላህ። ولذلك قال النبي عليه الصلاة والسلام፣ ነቢና ሙሓመድ ዓለይሂ ሰላቱ ወሰላም እንታይ ኢሎም? إن أمتي ኢሎም يأتون يوم القيامة غرا محجلين من أثر الوضوء فمن استطاع منكم أن يطيل غرته فليفعل ኢሎም። እምበኣረይ ኡመቲ ኢሎም ኣነቢ ዓለይሂ ሰላቱ ወሰላም ናይ ብሓቂ ኡመቲ ኡመቲ ጥራሕ እዮም ድብሉ ነቢ ዓለይሂ ሰላቱ ወሰላም። ረኡፍ ረሒም ኢልዎም። ከም ረሱል ዓለይሂ ሰላቱ ወሰላም ሸፋቕ የለን ማለት እዩ። እንታይ ኢሎም? ኡመተይ የውመል ቅያማ፣ ያኒ إن أمتي يأتون يوم القيامة غرا محجلين፣ ብርሃን ኣብ ገጾም፣ ብርሃን ኣብ ኣእዳዎም፣ ብርሃን ኣብ እግሮም ደለዎም ኮይኖም ይመጹ። እዚ ድማ ካብ ምንታይ እዩ? من أثر الوضوء፣ ካብቲ ምልክት ናይ ውዱእ እዩ። فمن استطاع منكم أن يطيل غرته فليفعل፣ ብርሃን ናቱ ክበዝሓሉ ዝደለየ ስኒ፣ እቲ ብርሃኑ ክበዝሓሉ ዝደለየ ይግበር ኢሎም። ብማዕና ውዱእ ኣብዝሕ። ገለ ገለ ዑለማ እኮ ቁሩብ ካብታ ናይ إلى المرافق እንዲሉና ረብል ዓለሚን ክሳብ ኩርናዕ ኢድካ ደላ ቁሩብ ሕልፍ ትብል ማለት እዩ። ቁሩብ ሕልፍ ኢልካ ትሓጽባ። ኩላ እዚኣ ድማ የውመል ቅያማ ትበርህ ማለት እዩ። نسأل الله عز وجل أن يجعلنا منهم። ኢዘን ሰበብ መሓበቱላህ ትረክብ፣ ከምኡ ድማ ውዱእ ዝገብር ሰብ ዓላማ ናይ የውመል ቅያማ ናይ ኡመት መሓመድ ብኡ እዮም ድፍለጡ። ያ ረሱሉላህ ኢሎሞ፣ ምስ ኩሉ ህዝቢ ስኒ ከመይ ጌርኩም ከተላልዩና ኢኹም ምስ በልዎም ሰሓባ ኢሎም፣ ነቢ ዓለይሂ ሰላቱ ወሰላም እንተ ደኣ ኣፍራስ ተኣኪበን ኩላተን ጸለምቲ እንድሕር ደኣ ኮይነን፣ ገለ ኣፍራስ ግን ኣብ ገጸን ጻዕዳ ዘለወን ኣለዋ፣ ፍሉያት። ከምኡ ድማ ኣብ ናይ ኣእጋረን ድማ ጻዕዳ ዘለወን። እቲ ዋና መጺኡሲ ነዚአን ከለልየን ኣይክእልን ዶ? ነዓም የለልየን። ከምኡ ድማ የውመል ቅያማ ብርሃን ዘለዎም ኮይኖም እዮም ኡመተይ ዝመጹ ኢሎም ነቢ ዓለይሂ ሰላቱ ወሰላም። እዚ ሓደ ካብቲ ናይ ፍልይ ዘብሎም ናይ ረሱል ዓለይሂ ሰላቱ ወሰላም። ኢዘን ሰበብ ሊመሓበቲላህ፣ ዓላማ ሊኡመት ሙሓመድ፣ ከምኡ ድማ ተክፊረ ዙኑብ። ያ ሰላም፣ ውዱእ ጌርካስ ዘንብኻ ይቕፈረልካ? ነዓም፣ ፈድል ናይ ረቢ፣ ራሕማ ናይ ረቢ ገፊሕ፣ መዓስ ውሑድ ኮይኑ፣ ሰፊሑ፣ وسعت رحمته كل شيء። እዛ ኣያ እዚኣ ዓጂብ እያ። وسعت رحمته كل شيء። ራሕማ ናይ ረቢሲ ንኹሉ ዝዓብለለ እዩ። ረቢ ራሕማ ናቱ ብዙሕ ደኣ እምበር ኮይኑ፣ በቲ ሰባት ዝገብርዎ፣ በቲ ጭካነ ዝገብርዎ፣ በቲ ዝገብርዎ ዘለዉ ስኒ ሓንቲ መዓልቲ እውን ነፍሲ ዘለዋ ኣይምተረፈትን ነይራ። ላኪን ራሕማ ናይ ረቢ ሰፊሕ እዩ። ረበል ዓለሚን ድማ ራሕምኡ ሰፊሕ ስለ ዝኾነ፣ ዝያዳ ድማ ንመን ይዕድሎም? ነቶም ኡመት ሙሓመድ። ብውዱእ ምስ ገበሩ፣ በዛ ውዱእ እዚኣ تكفير للذنوب والخطايا፣ ዘንብታትካ ኸጣያ ዘሎ ረበል ዓለሚን ይቕፍረልካ። قال النبي عليه الصلاة والسلام፣ ረሱል ዓለይሂ ሰላቱ ወሰላም ብዛዕባ እዚ ናይ ውዱእ እንታይ ኢሎም? من توضأ فأحسن الوضوء፣ ውዱእ ዝገበረ፣ من توضأ፣ ላኪን فأحسن الوضوء፣ እታ ውዱእ ክገብራ ከሎስ ጽቡቕ ገይሩ ዝገበራ። ውዱእ ኣሕሰን ኣሎ፣ ሓሰን ኣሎ፣ ኣሕሰን ኣሎ። ላኪን ኣሕሰን ማለት ከምታ ግብእታ፣ እንሻ ኣላህ ኣብቲ ናይ ኣገባብ ናይ ውዱእ ምስ በጻሕና እውን ክንሪኦ ኢና። ከምታ ረቢ ድኣዘዛ ከየጉደልካ፣ ወላ ቁሪ እንዲ ደሎ ዛሕሊ እንዲ ደሎ ኢልካ ትንክፍ ትንክፍ ደይኮንካ ተብሎ፣ ጽቡቕ ጌርካ إسباغ الوضوء ገይሩ ዝገብር። من توضأ ኢሎም። فأحسن الوضوء፣ ውዱእ ገይሩ፣ ጽቡቕ ገይሩ ውዱእ ዝገበረ፣ خرجت خطاياه من جسده حتى تخرج من تحت أظافره ኢሎም። ያ ሰላም! እዚ ድማኒ ውዱኡ ገይሩስ ጽቡቕ ገይሩ ዝገበረ፣ خرجت خطاياه፣ ተን ዘንብስ ኩለንሲ ምሕው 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 ኢለን ይኸዳ። من جسده حتى تخرج من تحت أظافره፣ ሓታ ካብ ትሕቲ ጽፍሩ ከይተረፈ ይወጽእ እቲ ዘንቢ ኢሎም። ዘንቢ እኮ ዘይረኣየና ኮይኑ እምበር፣ ድሽፍን ነገር ኣሎ ማለት እኮ እዩ። ከምዚ ነቢ ዓለይሂ ሰላቱ ወሰላም፣ إذا أذنب العبد ذنبا نكتت في قلبه سوداء ምሽ ኢሎም፣ እንተ ደኣ ዘንቢ ገይሩስ ኣብታ ልቡስ ጸላም ኑቕጣ ትኸውን፣ እንተ ደኣ ወሲኹ ድማ ኑቕጣ ትኸውን። ከምኡ እንዳገበረት ትጽልም ማለት እዩ። نسأل الله السلامة። እምበኣር እዚ ዘንቢ እዚ ካብ ጀሰድ ናቱ፣ خرجت خطاياه من جسده حتى تخرج من تحت أظافره ኢሎም ነቢ ዓለይሂ ሰላቱ ወሰላም። ከምኡ ድማ ኣኽዋን፣ ውዱእ ካብቲ ፈዳኢል ናቱ رفع الدرجات፣ ደረጃኻ ክብ ይብለልካ፣ ላዕሊ ይኸውን ደረጃኻ። ውዱእ ጥራሕ ብምግባርካ፣ ነዓም፣ እዛ ውዱእ እዚኣ መጺኻ ሸጥ ሸጥ ኣቢልካ ትገብራ፣ በዛ ውዱእ እዚኣ ዝገበርካያ ረበል ዓለሚን ደረጃ ናትካ ክብ የብሎ፣ ዓቢ ይገብሮ። قال النبي عليه الصلاة والسلام፣ ረሱል ዓለይሂ ሰላቱ ወሰላም እንታይ ኢሎም? ألا أدلكم على ما يمحو الله به الخطايا ويرفع به الدرجات؟ ክሕብረኩም ዶ? ألا أدلكم፣ ክሕብረኩም ዶ ትደልዩ? على ما يمحو الله به الخطايا፣ ረበል ዓለሚን ሲ ነቲ ዘንብኹም ዝምሕወልኩም ወይ ድማ ነቲ ዘንብኹም ዝቕፍረልኩም። ما يمحو الله به الخطايا ويرفع به الدرجات፣ ደረጃኹም ድማ ክብ ዘብለልኩም ክነግረኩም ዶ ኢሎም። ከምዚ ክሰምዑ ከለዉ ሰሓባ ይሕጎሱ እዮም። قالوا፣ ሰሓበት ነቢ ዓለይሂ ሰላቱ ወሰላም ኢሎም፣ قالوا بلى يا رسول الله፣ እወ ንገሩና ኢሎሞም። فقال النبي عليه الصلاة والسلام እንታይ ኢሎም? إسباغ الوضوء على المكاره፣ إسباغ الوضوء على المكاره፣ ውዱእ ጽቡቕ ጌርካ ከተባጽሖ፣ على المكاره፣ ኣብታ ነፍስኻ ትጸልኣላ። ንግሆ ተሲእካ ዛሕሊ ኣሎ፣ ማይ ድማ ተሙቐሉ እውን ኣይረኸብካን፣ ኻላስ ውዱእ ክትገብር ደሊኻ፣ يعني تكره نفسك፣ ነፍስኻ ትጸልኦ ኣላ። على المكاره፣ ኣብዛ ነፍስኻ ትጸልኣላ፣ ኣብኣ ሽዑ እንታይ ትገብር? إسباغ الوضوء፣ ጽቡቕ ጌርካ ትገብር። እንታይ ትዝክር ኣለኻ? رفعة الدرجات ኣለዎ፣ تكفير الذنوب ኣለዎ፣ ዓላማ ናይ ኡመት ሙሓመድ እዩ፣ محبة الله ኣለዎ ስለ ዝበልካ፣ ኣብዚ ግዜ እዚ ጽቡቕ ጌርካ ውዱእካ ትገብር ማለት እዩ። إسباغ الوضوء على المكاره። እዚ እምበኣሪ رفع الدرجات ኣለዎ። ዳሕራይ ኢሎም ነቢ ዓለይሂ ሰላቱ ወሰላም፣ وكثرة الخطى إلى المساجد፣ ከምኡ ድማኒ ናብ መሳጊድ ምምልላስ፣ كثرة الخطى። እዚ كثرة الخطى إلى المساجد፣ ንመስጊድ ትኸይድ፣ ካብ መስጊድ ትምለስ፣ ኣሕያነን እውን መስጊድ ርሕቕ ድበለት ትኸውን ካብ ገዛኻ ማለት እዩ። ውዱእካ ጌርካ ሕጂ ትኸይድ ኣለኻ። እዚ ትኸዶ ዘለኻ كثرة الخطى إلى المساجد፣ እዚ مغفرة الذنوب እዩ። ያ ሰላም! ኣነ እንታይ እየ ዝዝክር መሲሉኩም? ኩላ ግዜ እቶም ደርከብናሎም ዓበይቲ ብሽም እኮኒ ክንጠቅስ ኣይንደሊን፣ ብዙሓት እንዲዮም እቶም ሰብ ኸይራት ዝነበሩ ኣብቲ መሳጊድና ከባቢና ዝነበሩ። ንግሆ ፈጅሪ ክኸውን ከሎ ገሊኦም ርሕቕ ዝበለት መስጊድ፣ ጋቢኦም ተኸዲኖም ይኸዱ። ይመፁ ይኸዱ። ክንደይ ዓመት ኮይኑ። ሃዛ ያ ኣኽዋን፣ እዚ እቲ ዓብዪ ሰዓዳ ዝበሃል። ከትረት ልኹጣ ኢለ ልመሳጅድ ረፍዕ ደረጃት። ረቢ እንተ ደኣ ተቐቢልዎ ኮይኑ እዚሲ ክንዲ ምንታይ ርፍዐት ደረጃት ኣለዎም ማለት እዩ። ወረቢ ይወፍቐና። ወሊዛሊክ ከትረት ልኹጣ ኢለ ልመሳጅድ እውን ካብቲ ረፍዕ ደረጃት እዩ። ወእንትዛሩ ሰላቲ ባዕደ ሰላት ፈዛሊኩም ሪባጥ፣ ፈዛሊኩም ሪባጥ ኢሎም። ሰላት ሰጊድካ እንዲኻ እወ ወፂኻ ኣለኻ፣ ሕጂ ከይትኣክል ደኣ እዛ ሰዓት፣ ክንደይ ኮይኑ ኣሎ እዛ ሰዓት እንዳበሉ ይፅበዩ። ከምኡ ኢና ንፈልጦም። ወቕቲ ከይትኣክል ይብሉ። እሞ ናብ ክስታይ እባ ክንከይድ ትብጻሕ ኣላትና፣ ወቕቲ ከይተርክበና ቅድም ሰጊድና ንኸይድ ይብሉ። ሃዛ ሁወ እንትዛሩ ሰላት፣ እንትዛሩ ሰላቲ ባዕደ ሰላት። ኣለዉ ገሊኦም ኩላ እታ ቆጸሮኦም እታ ክስታዮም ናይ መንገዶም ምሰይነይቲ እዮም ደተሓዙ ምስ እንትዛሩ ሰላት። መቕሪብ ሰጊዱ እንድዩ፣ ስጋብ ኣልዕሻ ሓጻር እያ ደላ እዛ ግዜ፣ ላ ኣልዕሻና ቅድም ንስገድ ዳሕራይ ነርክበሉ ኢና ብለካ። ሃዛ የንተዚሩ ሰላት። ኣብ ገዝኡ ኮፍ ኢሉ ኣሎ ምሽ ክኸይድ ደልዩ ነይሩ፣ ላ ሕጂስ ወቕቲ ከይተርክበኒ ስጋብ ኣልዕሻ ክጽበየ ኢሉ ኣሎ ምሽ፣ እንትዛሩ ሰላት፣ ሰላቱ ይጽበያ ኣሎ። ሃዛ ያዕኒ ርፍዐቱ ደረጃት እዩ፣ ደረጅኡ ክብ ይብል ኣሎ ማለት እዩ። ኢዘን፣ ውዱእ ምግባር ናይ ፈዳኢል ናይ ውዱእ ብዙሕ እዩ። ካብኡ እዮም ገለ ጠቒሶምልና ዘለዉ ዑለማ ረፍዑ ደረጃት ኣለዎ። ረፍዑ ደረጃት፣ ደረጃኻ ክብ ይብለልካ። ወሊዛሊክ ያ ኣኽዋን፣ ውዱእ ክትገብር እንከለኻ ከምዚ ቀሊል ጌርና ክንርእዮ የብልናን። እዚ ውዱእ እዚ ክትገብር ከለኻ ነዚ ኩሉ እዚ እስትሽዓር ክትገብር ኣለካ። እዚአን ተጠቒሰን ዘለዋ ኣብዚኣ ስኒ ንኹላ ግዜ ኢንሻ ኣላህ ክንርስዐን የብልናን። መሓበቱላህ ኣሎ። ውዱእ እንዲኻ ትገብር ዘለኻ። እዚ ውዱእ እዚ፣ ናይ ግዴታ ወይ ገለ ዘይኮነስ ባዕልኻ ፈቲኻ ረበል ዓለሚን ኣዚዙና፣ ያ ኣዩሃ ለዚነ ኣመኑ ኢዛ ቁምቱም ኢለ ሰላት ኢሉ፣ ናብ ሰላት ተደኣ ተበጊስኩም ኢሉ፣ ውዱእ ኣዚዙና። ነቢ ዓለይሂ ሰላቱ ወሰላም እውን ኣዚዞምና። ነቢ ዓለይሂ ሰላቱ ወሰላም እውን እዚ ኩሉ እዚ ፈዳኢል ነጊሮምና። ነዚ ክረክብ ኢልካ መሓበቱላህ ኣለዎ። ዓላማ ካብቶም እመት ሙሓመድ ብርሃን ድኸውን ኣብ ኢዶምን ኣብ እግሮምን ኣብ ገጾምን ካብኣቶም ክኸውን ኢልካ፣ ዘንበይ እውን ክቕፈረለይ። ገለ ሰብ ኣሎ ዘንቢ እንተ ደኣ ገይሩ፣ ኣብ ካሊእ ሓዲስ ኣሎ፣ ኢዛ ኣዝነበ ልዓብዱ ዘንበን፣ እንተ ደኣ ዘንቢ ገይሩ ሓደ ባርያ፣ ፈተወደኣ ወሰላ፣ ውዱእ ገይሩ ሰላቱ ረክዓተይን እንተ ደኣ ሰጊዱ፣ ያ ረብ ኣላሁመ ኣቕፊርኒ እንተ ደኣ ኢሉ፣ ረበል ዓለሚን ይቕፍረሉ። ኢዘን ተክፊረ ዝኑብ እዩ። ጥራሕ እታ ውዱእ እውን ክትገብር እንከለኻ ምስቲ ማይ ጥብጥብ ድብል ደሎ ምስኡ እቲ ዘንብታት ይኸደልካ። ማ የምሑ ላሁ ቢሂ ልኸጣያ ኢሎም። ይመሓው፣ ከምዚ መሑ መሑ ኣቢልካ ትሰዶ፣ ከምኡ እቲ ዘንብኻ ይኸደልካ። ከምኡ ድማኒ ርፍዐቱ ደረጃት፣ ደረጃኻ ድማኒ ክብ ይብል ኣብ ቅድሚ ረቢ ማለት እዩ። ስለዚ እዚ ውዱእ እዚ ክንገብር እንከለና ብቐሊል ክንሪኦ የብልናን። ውዱእ ክትገብር እንከለኻ ከምዚ ኣብዚ እውን ንሪኦ ዘለና ተጠንቂቕካ እንዳፋሕፋሕካ፣ ከይተርፍ ዝኾነ ነገር ኣብቲ ኣካላት ናይ ውዱእ ድሕጸበሉ ጥንቃቐ የድሊ እዩ ማለት እዩ። ነዓም፣ እዚ ካብቲ ፈዳኢል ናይ ውዱእ እዚአን ጥራሕ እውን ኣይኮናን። ለው ዝያዳ ባሕት ጌርና እውን ካሊእ ዝያዳ ብልጫታት እውን እዚ ውዱእ እዚ ኣለዎ ማለት እዩ። ጠብዓን ንሎማዓልቲ እንሻ ኣላህ ገለ ካብቲ ሲፋ ናይ ውዱእ፣ ውዱእ ክትገብር እንከለኻ ውዱእ ኣገባቡ፣ ሲፈት ልውዱእ ይበሃል፣ ኣገባብ ናይ ውዱእ ማለት እዩ። ንዕኡ ክንፈልጦ ኣለና። ወሊዛሊከ ነቢ ዓለይሂ ሰላቱ ወሰላም ዒባዳ ክንገብር እንከለና እንታይ እዮም ኣዚዞም እንተ ደኣ ኢልካ፣ ከምቲ ኣነ ዝገበርኳ ከምኣ ግበሩ እዮም ኢሎም። ኣብ ሰላት ኢሎም፣ ሰሉ ከማ ረኣይቱሙኒ ኡሰሊ ኢሎም። ከምታ ክሰግዳ ዝረኣኹምኒ ከምኣ ጌርኩም ስገዱ ኢሎም። ውዱእ ከኒ ከምታ ውዱእ ድገበርዋ ነቢ ዓለይሂ ሰላቱ ወሰላም ከምኣ ክንገብር ኣለና። ወሊዛሊክ ሓዲስ ዑስማን እብኒ ዓፋን፣ ሓደ እዋን ሰይድና ዑስማን እብኒ ዓፋን እንታይ ገይሮም? እዚ ውዱእ እዚ ቀሊል ከም ዘይኮነ ማለት እዩ። ንሰሓበት ነቢ ከምኡ ድማ ካልኦት ከለዉ ተኣኪቦም ማይ እሞ ንምጹለይ ኢሎም ማይ ኣምጺኦምሎም። እታ ኣገባብ፣ እታ ሲፋ ናይ ውዱእ ልክዕ ከምታ ካብ ረሱል ድረኣይዋ ገይሮም ውዱእ ገይሮም። ሃከዛ ረኣይቱ ነቢየ ሰለላሁ ዐለይሂ ወሰለም የተወዳእ ኢሎም። ረሱል ዐለይሂ ሰላቱ ወሰላም ከምዛ ሕጂ ዝረኣኹምኒ ኣገባብ ውዱእ ዝገበርኩዋ ከምኣ ገይሮም ውዱእ ክገብሩ ርእየዮም ኢሉ ማለት እዩ። ከምኣ ኣርእይዎም ድማኒ እታ ኣገባብ ናይ ረሱል። ካብ ሰይድና ዑስማን ድረኣዩ ድማ ንኻልኦት ኣመሓላሊፎም። ሰሓበት ነቢይ ሰለላሁ ዐለይሂ ወሰለም ረሱል ዝገበርዋ ልክዕ ብኣ እዮም ዝኸዱ ነይሮም። ሓድሽ ነገር ወይ ይመስለኒ ወይ ዝኾነ ረሱል ዘይገበርዎ ረቢ ክፈትወልና ኢሎም ኣይገብሩን እዮም ነይሮም። እንታይ እያ እታ ስራሕ ናቶም ዝነበረት? ንረሱል እዮም ዝርእይዎም። ሓታ ነቢ ዓለይሂ ሰላቱ ወሰላም፣ ሓደ እዋን ይሰግዱ ነይሮም፣ እንዳሰገዱ ከለዉ ጫማኦም ኣውፂኦም፣ ኣነቢ ዓለይሂ ሰላቱ ወሰላም ኣውፅእ ኣቢሎም። ኩሎም እቶም ዝሰግዱ ዝነበሩ ብድሕሪኦም ምስ ረሱል ኩላቶም ጫማኦም ኣውፂኦም። ዳሕራይ ነቢ ዓለይሂ ሰላቱ ወሰላም ምስ ሰገዱ፣ ሰላመት ምስ መለሱ፣ "እንታይ ደኣ ጫማኹም ኣውፂኹም?" ኢሎም ንሰሓባ ሓቲቶሞም። "ያ ረሱሉላህ፣ ወላሂ ርኢናካ ከተውፅእ እሞኒ ንሕና ድማ ምሳኻ ኣውፂእናዮ" ኢሎሞም። ደሓር ኢሎሞም ነቢ ዓለይሂ ሰላቱ ወሰላም፣ "ኣታኒ ጅብሪል፣ ጅብሪል መፂኡ ኣዛ ኣላታ፣ ነጃሳ ኣላታ እዛ ጫማኻ ኢሉ ነጊሩኒ፣ ብኸምኡ እየ ውፅኤ እያ" ኢሎም። ሹፍ፣ ሰሓባ ግን ከምታ ረሱል ዝገበርዋ ከምኣ ገይሮም ማለት እዮም። ወላሂ ሰሓበት ነቢ ዓለይሂ ሰላቱ ወሰላም ረቢ ረዲሎም፣ ረዲየላሁ ዓንሁም ወረዱ ዓንሁ። ሪዳ ናይ ረቢ፣ ፍቶት ናይ ረቢ ድበጽሕዎ፣ እታ ኣገባብ ረሱል ዝገብርዋ ንዓ ስለ ዝኽተሉ ዝነበሩ እዮም። ሓደ እዋን ነቢ ዓለይሂ ሰላቱ ወሰላም ኣብ መስጊድ ነይሮም፣ ደው ኢሎም ነይሮም፣ ሰሓባ ኮፍ በሉ፣ ኮፍ በሉ ኢሎሞም። ነቢ ዓለይሂ ሰላቱ ወሰላም ሓደ ጌና ኣብቲ ደገ እዩ ነይሩ፣ ኣብኡ ከሎ ኮፍ ኢሉ። ሕጂ ሪኦሞ ነቢ ዓለይሂ ሰላቱ ወሰላም፣ "እንታይ ደኣ ኮፍ ኢልካ?" ምስ በልዎ፣ "ኮፍ በሉ ክትብሉ ስለ ዝሰማዕኩ ብኸምኡ እየ ኮፍ ኢለ" ኢልዎ። ሹፍ፣ እታ ናይ ረሱል ዓለይሂ ሰላቱ ወሰላም ዝተግበርዋ ተጥቢቕ ኣብኣ ከለዉ እዮም ኣብ ተግባር ዘውዕሉ ነይሮም ማለት እዮም። ስለዚ እዚ፣ ኢንሻ ኣላህ ኣብ ድመጽእ ብዝያዳ ክንሪኦ ኢና እቲ ሲፋ ናይ ውዱእ ኣገባብ፣ ኣካይዳ እቲ ናይ ውዱእ ከመይ ዓይነት ክኸውን ከም ዘለዎ ንዕኡ ምስ ገለጽናዮ፣ ኢንሻ ኣላህ ብኢዝኒላሂ ተዓላ እታ ውዱእ ናትና ኩላ ግዜ እንዳዘከርና፣ እቲ ሓዲስ ናይ ረሱል ዓለይሂ ሰላቱ ወሰላም ድሰማዕናዮ ኣብ ተግባር ከነውዕሎ ክንጽዕር ኣለና። ኩለማ ከምታ ረሱል ገይሮማ እዮም ዝተባሃለ ኣገባብ ናይ ውዱእ ከምኣ እንተ ደኣ ጌርና፣ ልዕሊ ኩሉ እቲ ፈዳኢል ድበልናዮ ትረክብ ኣለኻ። ምስኡ ድማ ኢትባዕ ሊነቢ ዓለይሂ ሰላቱ ወሰላም። ወሊዛሊክ ኩሉ እቲ ክንሰግድ ከለና ኣላሁ ኣክበር ክትብል ከለኻ ጥቓ እዝንኻ ወይ ድማ ጥቓ መንኮብካ ተብጽሖ ካበይ ወሲድናዮ? ንረሱል ዓለይሂ ሰላቱ ወሰላም ከምዚኣ ኢሎም የማዕድዉ ሰሓባ። ረሱል እንታይ እዮም ገይሮም? ደድሕሪኦም ስለ ዝገብርዋ ስለ ዝነበሩ ሓንቲ እኳ ከይተረፈት። ሓታ ኣብ ተሻሁድ ክንገብር ከለና ኣሽሃዱ ኣን ላ ኢላሃ ኢላላህ ወኣሽሃዱ ኣና ሙሓመድ ረሱሉላህ ክንብል ከለና ምሽ ምልክት ንገብር። ከምዛ ሕጂ ንረሱል ንሪኦም ዘለና ከምኣ ኮይና ንገብራ ኣብ ተግባር ነውዕላ ኣለና። ንምንታይ እንተ ደኣ ተባሂሉ፣ እቶም ረዲየላሁ ዓንሁም ወረዱ ዓንሁ ዝተባሃሉ ብሉጻት ምሩጻት ሰሓበት ነቢይ ሰለላሁ ዐለይሂ ወሰለም ናይ ረሱል ኣገባብ ሪኦማ ልክዕ ከምታ ዝረኣይዋ ገይሮም ድማ ናባና ኣመሓላሊፎማ ማለት እዮም። ንሕና ድማ ከምታ ዝሰማዕናያ፣ ከምታ ረሱል ዓለይሂ ሰላቱ ወሰላም ገይሮማ እዮም ዝተባሃሉ፣ ንዓኣ ብኣ ኣገባብ እንተ ደኣ ኸይድና ኣብቲ ውዱእና ሰዓዳ ንረክብ። ከምኡ ድማ እቲ ተባሂሉ ዘሎ ፈዳኢል ናይ ውዱእ ድማ ንረክብ ማለት እዩ። ኢዘን ነዚ ዝጠቐስናዮ ፈዳኢል እንዳዘከርና እቲ ኣገባብ ናይ ውዱእና ብኸምኡ ክኸውን ክንጽዕር ኣለና ማለት እዩ። ኩለማ ተዓሊምካ፣ ኩለማ ኣብ ተግባር ኣውዒልካዮ ድማ ዝያዳ ኣጅሪ ኢኻ ትረክብ። በረካዊ ንረክብ እቲ ዕልሚ። ሰይድና ዓሊ ብን ኣቢ ጣልብ እንታይ ኢሎም? "ሃተፈ ልዕልሙ ቢልዓመል ወኢለ ርተሓል" ኢሎም። እቲ ዕልሚ ስኒ ስርሓኒ፣ ስርሓኒ እዩ ዝብለካ። እንተ ደኣ ሰሪሕካዮ ይብርክተልካ፣ ወኢለ ርተሓል ወይ ድማ ገዲፉካ እዩ ዝኸይድ ኢሎም። እዚ ኩሉ እዚ ኣብዚ ናይ ፍቅሂ ወሲድናዮ ዘለና ኣገባብ፣ ከምኡ ድማ እቲ ናይ ጠሃራ፣ ኣብቲ ናይ ቀዳእ ልሓጃ፣ ኣብ ሽንቲ ቤት ኣቲኻ እውን ከመይ ዓይነት ኣገባብ ክንፍጽም ከም ዘለና፣ ኩሉ እቲ ነቢይና ሙሓመድ ዓለይሂ ሰላቱ ወሰላም ዝዓለሙና፣ ዝመሃሩና፣ ነቢ ዓለይሂ ሰላቱ ወሰላም ኣብ ብርሃን እዮም ገዲፎምና፣ ብርሃን ይተዓደሉ። እቲ መንገዲ ናይ ረሱል ኩላ ተዓሊምና ኣብ ተግባር ከነውዕል ጻዕሪ ንግበር። ወነስኣሉላህ፣ ረቢ ስብሓነሁ ወተዓላ ድማኒ ካብቶም ሰሚዖም ኣብ ተግባር ዘውዕሉ ረቢ ክገብረና ድማኒ ንረቢ ስብሓነሁ ወተዓላ ንልምኖ። اللهم علمنا ما ينفعنا وانفعنا بما علمتنا. اللهم اجعلنا مباركين. اللهم اجعلنا مفاتيح للخير مغاليق للشر. وصلى الله وسلم على نبينا محمد. لجيل توخى الوحي عنوانا، وشاد من نوره في القلب إيمانا. وغذ في السير يبغي العلم ملتمسا وصوله فحباه الله رضوانا. علم الشريعة تاج عز لابسه يشدو به ألقا سعدا وجلانا.